ሰላም ዝኸበርኩም ተኸታተልቲ ሲነማ ሰመረ፣ ከመይ ጸኒሕኩም? ዓመታዊ ብፈደሬሽን ብሽግለታ ዞባ ማእከል ተወዲቡ ዝካየድ ውድድር ንዝኽሪ ነቶም ኣብ ብሽግለታ ዝወዳደሩ ዝነበሩ ሎሚ ብዝተፈላለየ ምኽንያት ብህይወት ዘየለዉ ተቐዳደምቲ ንምዝካር ኣብ ጸጸራት ከባቢ መቓብር ሓርበኛታት ዝተሰርዐ ውድድር ማውንቴን ባይክ ዝምልከት ውጽኢት ሒዘልኩም ቀሪበ ኣለኹ። ሰናይ ምክትታል። ፈለማ እምበኣር ውድድሮም ዘካየዱ ክሊ ዕድመ 13ን 14ን እዮም ነይሮም። 32 ኪሎ ሜተር ንምሽፋን 37 ኪሎ ሜተር ኣብ ሰዓት ብምርጋጽ ቀዳማይ ኮይኑ ዝተዓወተ ተቐዳዳማይ ጋንታ ሳሊና ቅዱስ ኣተሽም ክኸውን ከሎ፣ ላሜክ ገብረ መስቀል ካብ ጋንታ ትጽቢት፣ መብራቱ ስምረት ካብ ጋንታ 40 ኣስመራ፣ ስዒድ ጀማል ካብ ጋንታ ጎዳይፍ፣ ህያብ ዮሴፍ ካብ ጋንታ ቀይሕ ባሕሪ፣ ስራፊኤል ሰመረ ካብ ጋንታ ኣድማስ፣ ኢሳያስ ቴድሮስ ካብ ጋንታ ሳሊና፣ ዓወት ፍጹም ካብ ጋንታ ጎዳይፍ፣ ያፌት ሚካኤል ካብ ጋንታ ጎዳይፍ፣ በያን ሱሌማን ካብ ጋንታ ገጀረት ድማ ስዒቦሞ ክሳብ 10ይ ናይ መድረኽ ዓወት ኣመዝጊቦም። ቀጺሎም ውድድሮም ዘካየዱ ክሊ ዕድመ 15 16 እዮም ነይሮም። 43 ኪሎ ሜትር ንምሽፋን ድማ 132 ተቐዳደምቲ ኣብ መስርዕ ተረኺቦም። 37.8 ኪሎ ሜትር ኣብ ሰዓት ብምርጋጽ ቀዳማይ ኮይኑ ዝተዓወተ ተቐዳዳማይ ሻሎም ኣለም ካብ ጋንታ ትጽቢት ክኸውን ከሎ፣ ብሩኽ ብርሃነ ካብ ጋንታ ጎዳይፍ፣ ሙሴ ኣብርሃም ካብ ጋንታ ሳሊና፣ ጋንታ ትጽቢት፣ ከምኡውን ኪሩቤል ሃብተማርያም ካብ ጋንታ ጎዳይፍ፣ ሻም ደበሳይ ካብ ጋንታ ጎዳይፍ፣ እሰይ ወልደሩፋኤል ካብ ጋንታ ኤንቢኤ፣ ሆሴእ ሰለሙን ብውልቂ፣ ብእምነት ዳንኤል ካብ ጋንታ ኣድማስ፣ ኣሌክሳንደር ህብተዝጊ ካብ ጋንታ ትጽቢት ድማ ክሳብ 10ይ ናይ መድረኽ ዓወት ኣመዝጊቦም። ተቐዳደምቲ ደቂ ኣንስትዮ ማውንቴን ባይክ ኣብ ዘካየድኦ ውድድር 29 ተቐዳደምቲ 43 ኪሎ ሜትር ንምሽፋን ኣብ መስርዕ ተረኺበን 31 ኪሎ ሜትር ኣብ ሰዓት ብምርጋጽ ድማ ተቐዳዳሚት ራሄል ብርሃነ ካብ ጋንታ ጋላ ነፍሒ ንውድድራ ብዓወት ክትዛዝሞ እንከላ፣ ካልኣይቲ ዕድል ተስፋ ገርግሽ ካብ ጋንታ ሰራይር ሳዋ፣ ሳልሰይቲ ደሴት እየብ ካብ ጋንታ ትጽቢት፣ ራብዐይቲ ኢየሩሳሌም ገርግሽ ካብ ጋንታ ሰራይር ሳዋ፣ ሓምሸይቲ ነኣሚ መንግስተኣብ ካብ ጋንታ ሰራይር ሳዋ፣ ሻድሸይቲ ዋሂድ ኤፍሬም ካብ ጋንታ ሳሊና፣ ሻውዐይቲ ኢየሩሳሌም ፋኒኤል ካብ ጋንታ ኤሪስታር፣ ሻሙነይቲ ሰሱና ተስፋ ገርግሽ ካብ ጋንታ ሳሊና፣ ታሽዐይቲ ሄርሜላ ተኽለ ካብ ጋንታ ሰራይር ሳዋ፣ 10ይቲ ራህዋ ብርሃነ ካብ ጋንታ ሳሊና ድማ ተዓወትቲ ናይ ቀዳማይ መድረኽ ንዝኽሪ ብሽክለታ ዝሓለፉ ተቐዳደምቲ ብምዃን ውጽኢት ኣመዝጊበን። ኣብ መወዳእታ ውድድሮም ዘካየዱ ክሊ ዕድመ 17ን ልዕሊኡን እዮም ነይሮም። 123 ተቐዳደምቲ 50.4 ኪሎ ሜትር ንምሽፋን ኣብ መስርዕ ተረኺቦም። ዳንኤል ጉዕሽ ካብ ጋንታ ኣሰር ድማ ንውድድሩ ብ1 ሰዓትን 23 ደቂቕን 15 ካልኢትን ብምርጋጽ ቀዳማይ ኮይኑ ተዓዊትሉ። ካልኣይ ሄኖስ ተኪኤ ካብ ጋንታ ትጽቢት፣ ሳልሳይ ሴም መርሃዊ ካብ ጋንታ ትጽቢት፣ ራብዓይ ሴም ኣፈወርቂ ካብ ጋንታ ንስሪ፣ ሓሙሻይ ፍረሰላም ሙሴ ካብ ጋንታ ትጽቢት፣ ሻድሻይ ሲራክ ዮሴፍ ብውልቂ፣ ሻውዓይ ናሆም ኣማኑኤል ካብ ጋንታ ትጽቢት፣ ሻሙናይ ዮሃንስ ዳዊት ካብ ጋንታ ኣሰር፣ ታሽዓይ ሳይሞን ምርሃጽዮን ካብ ጋንታ ኣርባዕተ ኣስመራ፣ 10ይ ኣሚነዳብ ዘርኣይ ካብ ጋንታ ጎዳይፍ ድማ ናይ መድረኽ ዓወት ክሳብ 10ይ ዘመዝገቡ እዮም። ዝኸበርኩም ተኸታተልትና፣ ተቐዳደምቲ ንዝኽሪ ብሽክለታ ዝሓለፉ ናይ ማውንቴን ባይክ ዘካየድዎ ኢና ክንከታተል ጸኒሕና። ጽባሕ ሰንበት 16 መጋቢት ኩሎም ተቐዳደምቲ ዳኮርሶ ዝሳተፍዎ ካብ ሚኒስትሪ ዜና ተበጊሱ ብቤተ ክርስቲያን ቅዱስ ሚካኤል፣ ቤት ትምህርቲ ቀይሕ ባሕሪ፣ ቤት ትምህርቲ ባርካ፣ ሽዳ፣ ሲነማ ሮማ፣ ሲቲ ፓርክ፣ ቤት ጽሕፈት ኢሚግሬሽን፣ ባንክ ደም፣ ዓቐበት ፎርቶ ኣብ ኣፍደገ ሚኒስትሪ ዜና ዝዛዘም ውድድር ሓደ ዙርያ ኣስታት 3.7 ኪሎ ሜትር ዝሽፍን እውን ንዳኮርሶ ተዳልዩሎም ኣሎ። ንሕና እውን ነዚ ውጽኢት ኣብ ሰዓቱ ተኸታቲልና ናባኹም ከነብሎ ኢና። ኣብ ዝሓለፈ ዓመት ዕዉታት ንዝኽሪ ብሽግለታ ዝሓለፉ ተቐዳደምቲ ዝነበሩ ተቐዳደምቲ ደኣ ርኢና። ቀዳማይ ናኦድ ዓንደማርያም፣ ካልኣይ ኣኽሊሉ ገብረሂወት፣ ሳልሳይ ዳንኤል ፍጹም ብርሃን እዮም ነይሮም። ሎሚ ዓመት እውን መን ከም ዝዕወት እዚ ናይ ሰንበት ውድድር ክምልሶ እዩ። ዝኸበርኩም ተኸታተልትና፣ ቅድሚ ምፍላይና ኣብዚ ናይ ሎም መዓልቲ ዝተኻየደ ናይ ማውንቴን ባይክ ዝተዓወቱ ተቐዳደምቲ ዘካየድና ዕላል እውን ናባኹም ከነብሎ ኢና። ሕጂ እውን ደጊምና ሰናይ ምክትታል። ኩም ተኸታተልትና፣ ተቐዳዳሚት ጋንታ ጋላ ነፍሒ ንውድድር ንዝኽሪ ብሽክለታ ዝሓለፉ ተቐዳደምቲ ብዓወት ጀሚራቶ ኣላ። ከመይ ከም ዝነበረት ውድድር ሓበሬታ ክትበና እያ። ፈለማ ምሉእ ሽምኪ? ኦኬ፣ ታንክ ዩ። መጀመርታ ራሄል ብርሃነ እበሃል፣ ተቐዳዳሚት ጋላ ነፍሒ። ውድድር ከመይ ነይሩ ሎም መዓልቲ? እዋእ፣ ብጣዕሚ ጽቡቕ። ምሻሎ ብርቱዕ እዩ። ኣብ ዝሓለፈ ዝነበረ ውድድር ክራይተርየም ቀዳመይቲ ኮይንኪ ተዓዊትኪ፣ ሎሚ እውን ደጊምኪ ነዚ ቀዳማይ መድረኽ ናይ ዝኽሪ ብሽግለታ ዝሓለፉ ተቐዳደምቲ ተዓዊትክሉ ኣለኺ። እንታይ ዓይነት ምድላው ኢኺ ጌርኪ? እዋ፣ ንኹሉ እኳ ንሰልጣኒት እዩ ከመስግና። ሸሎ ትሬን ገለ በዓል እያ ተስራሕካ። እቲ ትሬን ትህበካ እውን ንኸምዚ ክንስዕርሲ ሓጊዝና እዩ። ተቐዳደምቲ ሎም መወዳድርቲ ኸ ከመይ ረኺብክየን? ካብ መን ጋንታ ቀንዲ ተጻብኦ ይወርደኪ ነይሩ? እዋ፣ ኩለን ንፉዓት እየን። ሻሎ፣ ኩለንሲ፣ ከተጥቅዕ ምስ ፈተንካስ ኩለን ሒዛኻ እየን። እዚአን ፈሊኻ ገለስ፣ እዚአን ንፉዓት ገለ ክትብል ኣይትኽእልን ኢኻ። ብጣዕሚ ኩለን ንፉዓት እየን። ኣብ ቅጽበታዊ ውድድር ጽቡቕ ጌርኪ ኢኺ ተዓዊትኪ። ኣብኡ ዘለኪ ኣምልኾ ከመይ እዩ? ኣብ ዝሓለፈ ውድድር ዝተዓወትኩሉ ንመወዳድርትኺ ብነዊሕ ፈሊኺ ኢኺ ተዓዊትኪ። ሎም መዓልቲ ግን ንግሩብ ኢኺ ስዒርክያ። ስለዚ ናይ ቅጽበታዊ ውድድር ዘለኪ ክእለት እንታይ ይመስል? ዋ፣ ኩሉ ጽቡቕ እዩ፣ እንሻላ። ኣብ ምንታይ ክተድምዒ? እንዴ፣ ኣብዚ እኮ ክብል ኣይክእልን እየ፣ ግን ብፍላይ ኣብ ስፕሪንት እንደ ሕጂ እየ ፈቲነ። ቀንዲ ግን ኣብ መጥቃዕቲ ማለት እዩ፣ ኣብ ስኳቶ ምግባር። ስለዚ ኣብ ቅጽበታዊ ውድድር ናይ ቮላታ ነብስኺ ከመይ መዚንክያ ሎም መዓልቲ? ዋ፣ ቬላ ኩሉ ግዜ ስፔሻል ብስፕሪንት ትዕወት ትኽእል ኢኻ ኢለስ ኣይሓስብን እየ ነይረ። ሕጂ ግን ከም ዝዕወት ኣሚነ ኣለኹ ማለት እዩ። ዝኽሪ ብሽግለታ ዝሓለፉ ተቐዳደምቲ ነቶም ተቐዳደምቲ ነበሩ ኣብዚ እዋን እዚ ብህይወት ንዘየለዉ ምሳና ኢና ነካይድ ዘለና። ኣብ ዝመጽእ ካልኣይ መድረኽ ነዛ ውድድር ክትዕወትላ ኢልኪ ዶ ትሓስቢ? እንዴ፣ ኣምላኽ ዝገበረ ኢና ክንከውን። ሻሉ ንኹሉ ኣሚን ኢልካ ምቕባል እዩ። ሕራይ፣ የቐንየልና፣ ንሕና እውን ዓወት ንምነየልኪ። ዝኸበርኩም ተኸታተልትና፣ ንኣሰልጣኒት ጋንታ ጋላ ነፍሒ ወሓዚት ኪዳነ፣ እዚ ውድድር ከመይ ከም ዝነበረ እውን ተወኪስናያ ነርና። ፈለማ እንቋዕ ሓጎሰኪ ወሓዚት ኪዳነ፣ ተቐዳዳሚት እያ ነዚ ውድድር ንዝኽሪ ብሽግለታ ዝሓለፉ ተቐዳደምቲ ተዓዊታትሉ ዘላ። እንታይ ዓይነት ልምምድ ኢኹም ኣካይድኩም? መጀመርታ ነዚ ዕድል ዝሃብካና ነመስግን ማለት እዩ። ነዚ ውድድር ዝኽሪ ዝሓለፉ እዩ፣ ከምቲ ኩላህና ንኹሎም ዝሓለፉ ንዝክረሉ መዓልቲ እዩ። ብኡ ገይሩ ከዓኒ እቲ ውድድር ዝያዳ ናይ ዓመት ፕላን ከምቲ ፈደረሽን ዝሃበና ንነዊሕ ኢና ተዳሊና ዘለና። ከምዚ ትሪኦ ዘለኻ ከዓ ብራሄል ብርሃነ ንዕወተሉ ኣለና እዚ ውድድር ማለት እዩ። ኣብ ዝሓለፈ፣ ራሄል ብርሃነ ብነዊሕ ፈልያ ተዓዊታ ነይራ። ንውድድር ክራይተርየም ከዓ ቀዳመይቲ ኮይና ተዓዊታትሉ። ኣብ ሰሙኑ ከዓ ሎም መዓልቲ እውን፣ ብቕጽበታዊ ውድድር ተዓዊታትሉ ኣላ። ኣብ ጋንታኺ ዘለኪ ኣተሓሕዛን ዘምጽኦ ዘለዋ ካብ ግዜ ናብ ግዜ ብቕዓትን እንታይ ይመስል? ኣብ ጋንታይ ዘሎ ለውጢ፣ ከምዚ ዝበልካዮ ብቐዳማይ ራሄል ባዕላ መጥቃዕቲ ገይራ እያ ሃዲማ። እቲ ናህና ፕላን እውን ከምኡ እዩ ነይሩ። ከም ኣሰልጣኒት ራሄል ሃዲማ መጥቃዕቲ ገይራ ሓንቲ ክትዕወት ትኽእል ተቐዳዳሚት እያ። ብኸምኡ ከዓ ተዓዊተሉ ማለት እዩ። ሎማዓንቲ ከዓ ተደጋጋሚ ነቲ ብቕዓት ትፍትኖ ነይራ፣ ግን ኣይሰለጣን። ኣብ መወዳእታ ከዓ ነቲ ቦላታ፣ ክትዕወተሉ ክኢላ ማለት እዩ። ዝነበራ ተቐዳደምቲ ንብምልአን ናብ ዳይኮርሶ ሰጊረን እየን። ሓንቲ ንሳ እያ ዘላሃኒ። ካልኦት ከምዚ ትርእየን ዝጸናሓ ኩለን ካብ ቤት ትምህርቲ ምጽኤ ሕጂ ደስገርክወን እዩ። ዝያዳ ሕጂ ናብቲ ተቐዳደምቲ ካብ ቤት ትምህርቲ ምጽኢኻ ንዐን ንምዕባይን ነቲ ዓወታትን እዩ ዘሎ እቲ ናተይ ዕላማ ማለት እዩ። ከምዚ ዝረኣኸኝ ከዓ ነቲ ጸወታ በዲሄን ክልተ ሰለስተ ተቐዳደምቲ እውን ናብቲ ናይ ቦላታ ቅጽበታዊ ውድድር እውን ዝፍትናሉ ግዜ መጺአን ኣለዋ ማለት እዩ። ጽቡቕ ወሓዚት፣ ኣብ ተቐዳደምቲ ከም ትብልዮ ዘለኺ ምትኽኻእ ማውንቴን ባይክ፣ ካብ ማውንቴን ባይክ ነተን ዳኮርሶ እውን፣ ተካእቲ ኣስጊርኪ ኣለኺ። ኣብ ሰዓት እዚ ኣብ ማውንቴን ባይክ ክንደይ ዝኣኽላ ተቐዳደምቲ ኣለዋኺ? ኣብዚ ሰዓት እዚ ብጠቕላላ ሓሙሽተ ተቐዳደምቲ ኣለዋኒ። ራሄል ዝነበረት ኮይና ኣርባዕተ ከዓ ካብ ቤት ትምህርቲ ዘምጻኽወን ማለት እዩ። ቶታል ከዓኒ 45 ተቐዳደምቲ ይጎይ ኣለኹ ማለት እዩ። ስለዚ ኣብ ምትኽኻእ ተቐዳደምቲ ደቂ ኣንስትዮ፣ ንሰርሕ ኣለና ኢልና ክንዛረብ ንኽእል ዶ? ብፍላይ ኣብ ጋንታ ጋላ ነፍሒ? ብጣዕሚ ንዞባ ጋላ ነፍሒ ሓንቲ ካብቲ ናተይ ፕላን ከምኡ እዩ። ቀዳምነት ኩሉ ግዜ ማውንቴን ባይክ ትሕዝ እሞ ባዕልኻ ከዓ ናብተን ዓበይቲ ትትክእ። ካብ ካልእ ጋንታታት ክትጥምት ኣይትውዕልን ኢኻ። ነቲ ስራሕ እውን ነቲ ብዝሒ ተቐዳደምቲ ከምዚ ዝበልኩኻ ዓሚ ዝነበራ ሽዱሽተ ተቐዳደምቲ ኣብዚ ኣርባዕተ ናተይ የለዋን፣ ሓንቲ እያ ዘላ። ብምልአን ኣብ ዓበይቲ ስጊረየን ኣለኹ። ሕጂ ከዓ ሓደሽቲ መፂአን ኣለዋ። እዚ እውን ድሕሪ ዓመት ሰጊረ እውን ካልኦት እየ ከምፅእ። ስለዚ ኣብቲ ናይ ምትኽኻእን ናብቲ ዕቤትን ቀዳማይ ዝሰርሕ ዘሎ እውን ንዞባ ጋላ ነፍሒ ከምዚ ትሪኦ ኣብ ዓበይትን ኣብ ናይ ንኣሽቱ ማውንቴን ባይክን ኣብ ናይ ሰንበትን ኣብ ኩሉ ኢና ንወዳደር ማለት እዩ። ጽቡቕ ወሓዚት፣ በዚ ሎሚ መዓልቲ ዘመዝገብክዮ ናይ ቀዳመይቲ ዓወት ንሕና እውን ኣዚና ኢና ነመስግነኪ። ኣብ ዝመጽእ፣ ካብዚ ንላዕሊ ኣብ ዓወት ክንራኸብ ተስፋ ገብር። ንሎም መዓልቲ ኣብዚ ክንውድእ ኢና። ዝኸበርኩም ተኸታተልትና፣ ምስ ተቐዳዳሚት ጋንታ ጋላ ነፍሕን ከምኡውን ኣሰልጣኒት ወሓዚት ኪዳነ ናይ ጋላ ነፍሕን፣ ዝከድናዮ ዕላል እዚ ክትከታተልዎ ኢኹም ዝተኸታተልኩሞ እዩ ነይሩ። ብሕጂ እውን ተቐዳደምቲ ዓበይትን ትሕቲ 20፣ እዞም ዓበይቲ ልዕሊ 17 ዕድመ እውን ኣብ መስሪዖም ዘለዉ ምስ ዕዉታት ተቐዳደምቲ እውን ምስ ውፅኢት ክንራኸብ ኢና። ንሕጂ ኣብዚ ክንፍለየኩም ኢና። ድሒርና ውፅኢት ናይ ዓበይቲ ተቐዳደምቲ ማውንቴን ባይክ ሒዝና ክንምለሰኩም ኢና። ሰናይ ምክትታል። ተኸታተልትና፣ ናይ ክሊ ዕድመ 17ን ልዕሊኡን ውድድር ተዛዚሙ ኣሎ። ብዓወት ተቐዳዳማይ ጋንታ ትፅቢት ዳንኤል ጉዕሽ ተዛዚሙ ኣሎ። ጋንታ ትፅቢት ኣብ ናይ ሎም መዓልቲ ዝተኻየደ ውድድር ብዓብላሊ ውፅኢት እያ ተዓዊታ ዘላ። ፈለማ ዳንኤል፣ እንኳዕ ሓጎሰካ። ሓጎስ ኩላትና ሰናይ። ከመይ ነይሩ ውድድር? እግዚኣብሔር ይመስገን፣ ፀወታ ብርቱዕ ነይሩ። ደሓን እዩ፣ ኣምላኽ ይመስገን። ሳላ ኣምላኽና ደገፍ ኣሰልጠንትናን ኩሉ ኣምላኽ ይመስገን ብሰላም ተወዲኡ። ጋንታ ትፅቢት ሎሚ ዝበዝሑ እዮም ኣብ ነጥቢ ኣትዮም። እስከ ክንደይ ክንደይ ኢኹም ኣትዮም? ቀዳማይ፣ ካልኣይ፣ ሳልሳይ፣ ተጋግየ ሳልሳይ ረኣኹን። ቀዳማይ፣ ካልኣይ፣ ሳልሳይ ናይ ጋንታ ስራሕ ይኹን። በቃ ብሓፈሻ ኩሉ ንጋንታይ ከመስግኖም ደሊ። ኩላትና ፃዕሪ ናይ ኣሰልጠንትና ሓበን እዮብ፣ ቢንያም ጉዕሽ ከም ሓወይ እንከላይ ሳሎ ናቶም ፃዕሪ ኣብ ደረጃ በፂሕና ኣምላኽ ከዓ ሓጊዝና ኣብ ዓብዪ ክንስዕር። ጽቡቕ ዳኒ፣ እታ ዝወሰድካያ ከመይ ነይራ? እታ መጥቃዕቲ ኣብ መወዳእታ ምስ ተደወለ ኢኻ ብነዊሕ ስዒርካዮም ዘለኻ ሎም መዓልቲ። እንታይ ዓይነት ሪስክ ኢኻ ወሲድካ? ወሳ ስርሑ ኣምሰለና ሰሪሕና። ሓደ ቴራታ መስ ኣውፃእና፣ ሴም ፍስሃ መስ ኣውፃእና ቅድሚት፣ ኣነ ኣብ ካልኣይ ጸኒሐ ኣብኡ ኣለኹ ጀሚርያ እታ መጥቃዕቲ። ሶም ማርክ ገይሮምለይ፣ ኣነ ብደለኹ ከይደ፣ ብድሕረይ ከዓ ተር ኢሎም ኣትዮም ንሶም። ኣብ ዝተፈላለየ ግዜ ጋንታ ትፅቢት ብዓብላሊ ትዕወት ኣላ። እንታይ እቲ ምስጢር? በቃ ዋላ ሓደ እሱ መጀመርታ ናይ ኣምላኽ ፍቓድ እዩ። ካልእ ከዓ ዝሰርሕ ዋላ ሓደ የብሉን። ዝፅዕሩልና እዮም ማራ። ሓቤ ቢንያም ለይቲ ከይበሉ ቀትሪ ከይበሉ ንጎሆ ምሸትን ምሳና ኣለዉ ኩሉ ሻዕ። እሱ እዩ ከዓ እቲ ምስጢርና። በቃ ካልእ ምስጢር የለን። ነዚ ክትዳሎ፣ ነዚ ዓወት እዚ እንታይ ዓይነት ምድላው ጌርካ? ወይ ኣብ ዓበይቲ ሕጂ መዓስ ኢኻ ሰጊርካ? እስከ እንታይ ይመስል ነይሩ ቅድሚ ሕጂ ዓወትካ? ቅድሚ ሕጂ እኳ ብዝኾነ ኣይተዓወትኩን። ሓድሽ እየ ዳርጋ ኣይመላእኹን ዓመት፣ ዓመት ገለ ገይረ ኣይጸናሕኩን። ሕጂ ምስ ጋንታ ሰሪሐ ኣብ ከለኹ ጋንታ ኣትየ ከዓ ነዚኣ ገይረ ብዓቢ ሰሪሕና ኣሊና። ደቂ ጋንታይ ብሉጻት ስለ ዝኾኑ ኣነ ካብኦም በሊጸ ኣይኮንኩን። ሎማዓንቲ ሰሪሖምለይ እዮም፣ ካባይ ድበልጹ እዮም ጋንታና። በቃ ብናቶም ጻዕሪ ግን እዚ ኩሉ መጺኡ በቃ ዳርጋ። ሕራይ ዳኒ፣ ልዕሊ 38 ኪሎ ሜተር ኣብ ሰዓት ኢኹም ረጊጽኩም፣ እሞ ኸዓ ንፋስ ዝዓብለሎ እዩ እዚ መወዳደሪ ቦታ ናይ ሎም መዓልቲ። ከመይ ነይሩ ኣብ ምውህሃድ ጋንታኹም? በቃ እሱ ምውህሃድ ስለ ደለና ከኒ ተቋጻጺርና እቲ ጸወታና። ዋላ ንፋስ እውን ዋላ ዘይንፋስ እውን ግን ብርቱዕ ነይሩ እቲ ንፋስ። ውህደት ስለ ዝነበረና ግን ዋላ ሓደ ኣይሸገረና። ተሰሪሕና ግቡእ እቲ ኣሰራሕና ሰሪሕና ዓወት ከዓ ተጓናጺፍና ሳላ ኣምላኽናን ሳላ ኩሎም ማለት እዩ። ሕራይ እሞ ዳኒ፣ የቐንየልና ስለ ዝሃብካና ዕድል። ኣብ ዝመጽእ መዛዘሚ ውድድር እውን ካብ ንላዕሊ ብዓወት ክንራኸብ ተስፋ ገብር። ሰላም መዓልቲ። እሺ፣ thank you።